عزو السلام تانا تقبلوا زخبركم تخطاتلتي مدبات ايري تي في كما يتمسيو نلومي حاموس 10 لكاتيت ساعه 9 مشت زتلالو زيناو مسنادو حيزلكم قريبه زلخو شام تولده بقنطاتو فلم اب مندفر ابترا من سيات اب هنصت هاجر زت يركب تخايلو አቦጽ አዝነብሩ ኤርትራውያን ተታት ህዝባው ዲፕሎማሲ አሰላሲሉ ጨንፈር ሚኒስትር ጥዕና ዞባን ሰባብ ሕጊ ምሕደራ ገንዘብን ንብረትን ዘተኮረ ስልጣና ወዲዩ ባይቶ ጸጥታ ግጭት ሊቢያ ደውን ምባል ዘዓለመ መርሓ ጎደና ጽይቁ ቁጥር ግዳያት ቫይረስ ኮሮና ኣብ ቻይና ጥራይ ልዕሊ 1350 በዚሑ ጣሊባን መጥቃዕታት ደው ምስ ዘብል ምስ ኣሜሪካ ስምዕ ሰላም ክኽትም ከም ዝኽእል ተሓቢሩ اب ترى حبرة السب حفشا ترى من اسياد اب هنصت هاجر دما بفلاي زت يركب ب10 تلكاتي تاب كتما من دفرا تخايدوم كاب مينستري قدات وصاي امباسادر تسفا ميكائيل جرهتو مس سراحنيات من اسيات اب زغبرو ركب ابزي تاتي زلو تسفو مدرخ من اسيات باكادامي كسغمو كمون موياون تكنيكاون كلتات كدلبو اقداسن اواناون مخانو اسميرلوم لوتي بزي نقوح هاجر ودابه كانتيو زبله امباسادر تسفا ميكائيل من اسيات نحلو في تاريخ حبرة السبام رعيمام اب كل زكايد هاجر عمام وداب اماست امام بالعل نقحات كواسو كم زقباء بمزخار كبرتات حبرة السب كم بهلا ورشان ابولتات نمسجار زي ونزف عمام مخانو ترديهم دما بعتب كسر حلو اتحساسيبهم مخصوص حدش ولدو كاب عبيت عمامات منقست مخانو زتقسا امباسادر تسفا ميكائيل قرهتو من اسيات ربحاتهم نمحلاون نمرقاصن نقوح ودابيتاتهم كحيلو تلابيوم ابو منبر هاجراو محبر من اسياتن تمهارون ايرترا اتو صالح احمد دين ابز اسمعو قال دما قاس لمعتاو مدب عصفا نخسقم مرقاص نطف تران ابركتون من اسي ولدو سلازدلي مدلدال طرنافتات من اسيات وسان وانا عمام كم زخونه انا تصيروم ኤርትራውያን ነበርቲ ስቶክሆልም ሽወደን አምስተርዳምን ሮተርዳምን ሆላንድ ከምኡን ሜልበርን አውስትራሊያ ብምኽንያት መበል 30 ዓመት ዝኽሪ ስርሒት ፈንቅል ጽምብላት ከካይዱን ኮለው ኤርትራውያን ነበርቲ ጁባ ደቡብ ሱዳን ድማ ገምጋም ንጥፈታት ውዳቤታት ሓይልታት ዕማም ግንባር ወጻኢ አሰላሲሎም ዝርዝሩ ጋዜጠኛ አርሴማ አስመሮም አዋሂዳቶላ ككبوتو زبصحن حبريتا كم زملكتو ايرتراويان نبرتي ستوكهولم شودن فنقل نلمعات اب تحت الزبل تيما صمبل مبل 30 عام زخر سرحيت فنقل اكايدام ابتا غطامي فصام غدايات امباسي ايرترا بهاجرات اسكاندينيفيا اتو يناسمانا بزسمع قال كم تسرحيت فنقل قدم 30 عامات ببحر نزرحوا ازي فنقل نلمعات بزبل تيما صمبل زلو زخر دما مرحقيات سرحيت عاتيقنا قسقاس لمعاتاون هنصاون مدباتنا نمحاس اب سلاسل زلو عمام تساتفونا كنعزز كم زخاخرنا قليتهم نفس وكف صدر مريت إيرترا واغان دمن هيوتن يتخفيل وزبلا اتو يوناس از تاريخ زي باقاطامي تطراي زي كونه بسرعه كذكرن ولدوتات كورسون كم زغبا ارديم ابتا اقاطامي نكينات سالينا 1977 سرحيت فنقل 1990 كمون دحري زتخصه كونتات زملكت ترخان حافشاو فلطتن قريب نيروم بتمساسالي ايرتراويان نبرتي امستردام بحده لكاتيت ايرتراويان نبرتي روتردام دما بشمون تلكاتيت تماسال صمبلات كم زكايدو كابتوتاز بصحن حبريتا افليتوم حلف قنصل ايرترا بهولندا اتو سولومون محاري حزباو جنبار بمول رئيس متممان زبغسو سرحيت فنقل صلاين حوارو كاب غص مدر ايرترا كصرغ مخانو زرغاغصن برهان ناصنت زغهادن كم زخونه بمتقاس بتوم نتقياز تكبرو جغانونا كنحبن نتوم ابت سرحيت تسو سماتاتنا دما وترو كنذكرومن حضرم كنتكبرن كم زغبانا تقيسو نفس وكف زيغا ابزناي سلامن داغم هنصتن مدرخ ابركتو كعزز طويعم از خمزيلن كلو محبركم ايرتراويان نبر ملبورن أستراليا أبزكايدو ببهلاون سنة بباون مدبات زمعرقت صنبل زخر سرحيت فنقل تغلال قنصل إيرتراتو محار تغسته نعم قوتن رزنة نايت تاريخا وعلت زقلس مقلتي هيبوم تساتفت بقريوم طرنافيهم بمحيال كل انتناو مدبات لمعات نمعوات اجامم كم زبركتو أرقاقيتهم بخال وغن بيت صحفة إمباس إيرترا ريبابليك دوب السودان قمقام نتفتات ودابيتات حيلتات عمام قنبار وطاي بتشعت لكاتيت أبجوبا أكايدوم أمباسادر إيرتراتو
ዮሐንስ ተክለ ሚካኤል ናይ 3 ዓመታት ጸብጻብ ንጥፈታትን ሓይልታት ዕማም ብዝርዝር ድሕረ ምቅራብ ካብ ተሳተፍትን ዝቀረበሉ ሕቶታት ምላሽ ሂቦም ኣብ መወደታ ድማ እተን ሓይልታት ዕማም ዳግም ተወዲበን ዕማማትን ብዝሓየለ ክቅጽላ ከም ዝግባእ ለበዋ ሓሊፉ ጨንፈር ሚኒስትር ጥዕና ዞባ ዓንሰባ ኣብ ሕጊ ምሕደራ ገንዘብን ዕቃበ ንብረትን ዘተኮረ ስልጠና ንኣባላቱ ወዲቡ ወኪል ኤሪና ዮሴፍ ድሪስ ዘዳለው ጸብጻብ ኣሎ ያሲን ሳልሕ ከቅርቦ ጨንፈር ሚኒስትር ጥዕና ዞባ ዓንሰባ ኣብ ሕጊ ምሕደራ ገንዘብን ዕቃበ ንብረትን ዘተኮረ ስልጠና ን9 ኣባላቱ ወዲቡ ኣብቲ ብ11-12 ለካቲት ብሞያውያን ሕግን ፋይናንስን ዝተዋሃበ ስልጠና ኣብ ዝተፋላለየ ጽፍታት ኣገልግሎት ጥዕና ዝርከቡ ኣባላት ተሳቲፎም ሓላፍት ጨንፈር ዶክተር ከሰተ ብርሃን ሰሎሞን ኣብ ዘስምዖ መኽፈት ቃል ንኣገዳስነት ናይቲ ስልጠና ኣብ ገስጋስ ዕለታውን ጥፈታቶም ብምጥቃስ ኩሉ ተሳታፋይ ንዘቆሰሞ ፍልጠት ናብ ታሕቲ ከውርዶን ክሰርሐሉን ተመሳሳሊ ስልጠናታት ድማ ብደረጃ ሚኒስትሪ ዓመታዊ ክስራዕ ጸዊዑም እቲ ስልጠና ንሲቪላውን ገበናውን ሕጊ ብቕዓት ዓቕሚ ሰብን መምዘኒታቱን ዕድግን ንብረት መንግስትን ከምኡን ምስ ኦዲት ዝተኣሳሰረ መቆጻር ሕሳብን ንብረትን ማላዊ ሰነዳትን ካልእን ዘጠቓለለ ነይሩ ዝኾነ ሰብ ሕጊ ኣይፈልጥን ወይ ድማ ኣነ ኣይፈልጦን ነይረዚ ንዝብል ብመሰረት ሲቪላዊ ሕጊ ካብ ታሕታትነት ነፃ ከም ዝገብር ይነግረና እዩ ብገበናዊ ሕጊ እውን ብተመሳሳሊ ኣነ ነዚ ሕጊ ኣይፈልጦን ነይረ ኣይተማሃርክዎን ወይ ድማ ቅድሚ ሕጂ ርእዮ ኣይፈልጥን እየ ብዝብል ከም መከላኸሊ ክጥቀመሉ ከም ዘይክእል አንቀጽ 78 ናይ ገበናዊ ሕጊ እውን ይነግረና እዩ ማለት እዩ ከም መከላኸሊ ክጥቀመሉ ከም ዘይክእል ማለት እዩ ስለዚህ ነዚ ተረዲእና ድማ ንሕና ሚኒስትሪ ጥዕና ማዕከላዊ ቤት ጽሕፈት ማለት እዩ ነዚ ትምህርቲ እዚ ወዲቡ ንኣባላት ጨንፈር ሚኒስትሪ ጥዕና ዞባ ዓንሰባ የልዮም ብዝተባሃለ ተዳልዩ ማለት እዩ ተሳተፍቲ በወገኖም እቲ ስልጠና ኣብ ሕግን ዝነበሮም ድሩት ኣፍልጦ ዘስፍሕ ምዃኑ ብምሕባር ብግቡእ ክሰርሑሉን ናብ መሳርሕቶም ክሕልፎን ምዃኖም ገሊጾም ዘይምፍላጥካ ካብ ተሓታትነት ኣይድሕነካን ስለዚ ኣብ ዝኾነ ቦታ ስራሕ ዝሰርሖ ኣፍልጦ ክህልወካ ኣለዎ ናይ ሕጊ ምክንያቱ ሕጊ እንድሕር ፈሊጥካ ኣብ ሓደ ስራሕ ክትሰርሕ ትኽእል ማለት ስለዚ ንሕና ዘይንፈልጦ ዝነበርና ኣብቲ ናይ ሕጊ ኣብቲ ትካል ወይ ኣብቲ ናይ ሚኒስትሪ ንዓና ዝምልከት ማለት እዩ ብዙሕ ነገር ከም ንፈልጥ ኮይና ስለዚ እቲ ሕጂ ተማሂርናዮ ዘለና ኣብ ስራሕና ነቶም ኣባና ዘለዉ ትሕተና ብዛዕባ ንሱ ትምህርቲ ክነመሓላልፈሎም ኢና ካልኡን እቲ ክንገብሮ ዝግብአና ነገራት ንመጻኢ ኣዝዩ ዝኾነ ውፅኢታዊ ዝኾነ ስራሕ ንክንሰርሕን ኣብ ስራሕና እውን ብዙሕ ጥንቃቐታት ክህልየና ከም ዘለዎ ብዙሕ ሓበሬታታት ወሲድና ኣብ ናይ ኦዲቲንግ ኣተሓሕዛ ገንዘብ ብዝምልከት ብዙሕ ኣዝዩ መሃርን ኣገዳስን ዝኾነ ትምህርቲ ነይሩ ብጣዕሚ መሃሪ ንኹልና ዘፍልጥ እቲ ሕጊ ድኾነ ሰብ ብሕጊ መሰረት ክኸይድ ከም ዘለዎ ካብ ሕጊ ከይወፅእ መሃሪ ነይሩ እሱ ከዓ ድኾነ ሰብ ድኾነ ሰራሕተኛ ኣይፈለጥኩን እሞ ኢሉ ካብ ሕጊ ክወፅእ ከም ዘይክእል ክቡራት ተዓዘብትና ክትከታተሉ ዝጸናሕኩም ዜናታት ውሽጢ ሃገር ነይሩ ንዜና ወጻኢ ድሕርዛት ጽዕብ ሓሳር መሰጋገሪት ክመለሰኩም ምሳና ጽንሕ ባይቶ ጸጥታ ሕብራት ሃገራት ብ12 ለካቲት ኣብ ዝወዓሉ መጋብኣያ ብመንግስቲ ብሪጣንያ ንዝረቐቐ ኣብ ሊብያ ዘላቂ ምቁራጽ ተኽሲ ንምርጋጽ ዝኽእል 55 ነጥብታት ዝሓዘ መርሓ ጎደና ከም ዘጽደቐ ካብ ከተማ ኒውዮርክ ዝተመሓላለፈ ዜና ኣረድዩ እቲ መርሓ ጎደና ብቐንዱ ኩለን ሃገራት ካብ ግጭት ሊብያ ኢደን ክስሕባ ኣብ ውሽጣዊ ጉዳያት ሃገር ምትእታው ካብ ምግባር ክቁጠባ ሕብራት ሃገራት ኣብ ልዕሊ ሃገራት ዘጽንዖ እገዳ ኣጽዋር ድማ ከኽብራ ዝጽውዕ እዩ ባይቶ ጸጥታ ነቲ ኣብ ዝሓለፈ ሰሙን ኣብ ጀኔቫ መንጎ ተቐናቐንቲ ወገናት ሊብያ ዝተበጽሐ ግዝያዊ ስምዕ ምቁራጽ ተኽሲ ብሓጎስ ከም እተቐበሎ ብምጥቃስ ዘላቕነቱ ንምርግጋጽ ዘኽእል ባይታ ንምጥጣሕ ኩሎም ወገናት ሃገር ከይተደናጎዩ ኣብ ናይ ዘተ ጠረጴዛ ክምለሱ ጸዊዑ ኣምባሳደር ሪፐብሊክ ደቡብ አፍሪካ ብሕብራት ሃገራት ጀሪ ማትጂላ ኣብቲ ኣጋጣሚ ኣብ ዝሃቦ መግለጺ ኣብ ሊብያ ተኸሲቱ ዘሎ ግጭትን ዘይምርግጋእን ናብ ካልኦት ሃገራት ሳሕል ከይልሕም ንምግታእ ኣብ ልዕልቲ ሃገር ጸኒዑ ዘሎ እገዳ ኣጽዋር ክኽበር ተማሕጺኑ ኣምባሳደር ጀሪ ኣብ መግለጺኡ ሕብረት ኣፍሪካ ግጭት ሊብያ ብሰላም ንምፍታሕ መሪሕ ተራ ክጻወት ድሉ ከም ዘሎ ብምጥቃስ
كلن تقداي بقرب زملكتن هاجرات مس حبرة أفريقيا بحبر كسرحة التحساسيبهم بزعباتي أب تشاينا تخسيت زلون زبل حدش سيامة زتوهبون على فيروس كورونا زنبر أفريقيا كبنا بلابز مسؤول زلوان نمفواسو زخل كتابة المعبال حيال تعري كايد مهلاو تقليتهم الزقلة زلو بعصر تلكاتي تابزوبا هو بيت راي بتي كوفيد 19 زبل حدش سيامة زتوهبو فيروس نايزمو تسبات كلتن سبات بت فيروس تلخيفهم دحر ماتهم يوم اب تشاينا بت فيروس نايزموت سبات قصري ناب شحن 350 كم زعرقه اب زغاو حل زل وان بزي كازي اب زوبا هبي تراي قصري بتحمام كم تلخفوز تطرطروا ناب 14 شحن 840 كب بمبالو اب تشاينا تراي اتي تقلال لاهاز لعلي سوسا شح كب كم زبله سمزت عنا تشاينا حابيروم ودبت عن عالم بوغانو بعصر تخلت لكاتي تابزوصو مغلصي اتخسيت زول لبدا فيروس كورونا اب تحت توصر زوعل له غزي كونه مدهاني زركبل اوان كغمت كم زيكال انت هنا قن مكل خالو زخل تسفا زهب 4 عينت كتابات معبيلو مهلاو انا تصيرلهم اذا خمزيلهم كله لبدا فيروس بزتفترو سغات اب تشاينا كانغت توتينو زنبره حيال سبورتاو ودرات ناب كال نغزيو زي توسن اوان تسغاغيرلهم عطو جلة طالبان قبل اعلامات منغست افغانستان زكايدو زلو متقعتات دوم الزبل ابز حزنا زلنا ورحي اب مونغو تجلن امريكان سمع سلام كختم كم زغل دبلوماسياو منጭታት حابيروم جلة طالبان مسم محدار امريكا سمع سلام كختم كم زغل زحبر زلو اب قطر اب مونغو خلتيوم وغنات زغصل زلو زته معباله يرئي كم زلو بريزيدنت افغانستان اشرف غاني ب10 حدلكاتيت دحر زهابو مغلصيوم طالبان قدموا بامريكا زغربه قدم خونت منصاغو يذكر امريكا دحري متقعت 10 حد مسكرم نجله طالبان بحيلي كاب سلطان نملاي امودا تخلتشحن حدن كاب افغانستان دحري زوسلت وتهدراو سقمتي زاغيت 16 وتهدراتا ابت هاجر اسفيرا خمزلا صبصاوات يتقسم جوجله طالبان نابل علي علامات منغست افغانستانن ناي قدام حيلتاتن زكايد زلو متقعتات دون تبيلو امريكا قصر نايتي اب افغانستان وافيراتو زلا سراويت ناب 9 شح كتغدلو خمتخل وتهدرا منጭታት يمتم يخون امبر جوجله طالبان اب افغانستان توافير زلو قدامو حيلي تقليلو كيوصه متقعتاتو كمزي قارص بتلغاغا مخجلص مصنحو امونغو تجلن ممحدار امريكان زلاق سلام زو حسمع كختم زل تخلو ازيت صبيب مخانو تنتنت بوليتيكا تخابي يردوم 400 تاويت كاب تقلال صفحات مريت افغانستان تقاطيرو كم زلو زغلص طالبان اب كتما دوحه قطر مس امريكا زكايدو زلو زته انتفشلو ازمص وقتي صديا بنفس قتل استسني متقعتات نمكياد استات 6 ابالات كاسلطينو خم زلو يحبر اب كفل هاجر نيو ساوث ويلز استراليا ناوارح زقصله حدغاتات بارع مرور ملؤ بملؤ اب تحت وصصر كم زو على سمز مدفات حوي ب10 3 لكاتيت حابيروم كاب زحلف سمونات حيزو اب سفيح كفال استراليا زوقع زلو برتع زناب تخسيتون زغني لعلسوس حدغاتات بارع مرور اب تحت وصصر نمو على كم زحجزه اتم سمزي قليصوم اب تاريخ استراليا زل على سبعو قداتن نواتاو عنوتن بزورد حدغاتات بارع مرور اب كفل هاجر نيو ساوث ويلز تراي لعل 37 كموتن كلو بامايت زغصر ابايتي كم زعنوه سفيح چاكاتات بمهمه خدما بامايت اشحات زغصرو انساتات زغدام كم زهالقو يذكر اذا خمزيلن كلو اب سفيح كفال استراليا تخسيتو زلو برتع زناب زعبل لخنتات اير بزوردو قدات بوحدو حدثب كم زموتن حيال خالوت كم زقسلو مع كنا زينا يك على حلوام تبرتع زناب اب مطفاتي تخسيتو زوا الرحه بارع عزوز دغف كوان تنبرو نحبره سب استراليا جن توسخي معت كوين وخمزلو اتن مع كنا زينا انا صيرن بسنك زحدش حدغاتات زناب اب نيو ساوث ويلسن دوباو شنخ كفل هاجر كوينسلاندن ني حدغاتات متنقاتا تاويجلهم
ኪዳን ሰሜን አትላንቲክ ኔቶ ኣብ ዞባ ማእከላይ ምብራቅ ብዛዕባ ዘካይዱ ወተሃደራዊ ምንቅስቃስ ንምዝታይ ናይ ሚኒስተራት ምክልኻል ኣኼባ ፀዊዑ ዕላማ እዚ ካብ 12 ክሳብ 13 ለካቲት ኣብ ከተማ ብራስለስ ቤልጅየም ዝካየድ ዘሎ ኣኼባ ወተሃደራዊ ህላወ ኔቶ ኣብቲ ዞባ ንምስፋሕ ተወጢኑ ንዘሎ መደብ ክውን ንምግባር ኣብ ዝውሰኑ ስጉምታት ንምዝታይ ምዃኑ እዩ ዝቃልሕ ዘሎም ኔቶ ሽበራዊ ተሪዮታት ንምቅላስ ኣብቲ ዞባ ብሓፈሻ ኣብ ኢራቅ ድማ ብፍላይ ንዝፀንሑ ወተሃደራዊ ምንቅስቃስ ከስፍሖ ከም ዝኽእል ብ11 ለካቲት ምእማቱ ይዝከር ህላወ ሰራዊት ኔቶ ኣብ ማእከላይ ምብራቅ ብፍላይ ድሕሪ ቅትለት ላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ተቃውሞታት ይገጥሞ ከም ዘሎ ፀብፃባት ይጠቕሱም ይኹን እምበር እቲ ኪዳን ብኣንጻር ናይዚ ዝገጥሞ ዘሎ ተቃውሞታት ህላው ንምውሓስ ብዕቱብ ይንቀሳቐስ ከም ዘሎ ናይ ቀረባ ተዓዛብቲ ይሕብሩ ባይቶ ኢራቅ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወፅእ ኣብ መጀመርያ ወርሒ ጥሪ 2020 ምውሳኑ ኣይርስዕን እንተኾነ ግን ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢራቅ ሓድሽ እገዳ ከጽድቕ ከም ዝኽእል ብምጥንቃቑ መንግስቲ እቲ ሃገር ነቲ ውሳነ ዳግመ ግምት ከይገበረሉ ከም ዘይተርፍ ይእመት መንግስቲ ሶማሊያን ትካል ትምህርቲ ስነ ፍልጠትን ባህልን ውድብ ሕብራት ሃገራት ማለት ዩኔስኮን ኣብ ምዕባል ጽላት ትምህርትን ዕቃበ ባህልን ዘተኮረ ስምዕ ከቲሞም እቲ ስምዕ ብሰንኪ ጸጥታው ዘይምርጋእ በኣሉታ ተጸሊዩ ዝጸንሐ ጽላት ትምህርትን ባህልን ሶማልያ ኣብ ምብርባር እወታዊ ተራ ከም ዝህልዎ ኣብ ሳልስቲ እዚ ኣብ ከተማ ሞቃዲሾ ኣብ ዝተኸተመ ስምዕ ተጠቂሱሎም ዩኔስኮ ኣብ ሶማልያ ብዲጂታል ዝተደገፈ ትምህርታዊ ኣገባብ ከተኣታቱ መደብ ከም ዘለዎ እዩ ሓቢሩ ዘሎም ኣብ ሶማልያ ብሰንኪ ጸጥታው ዘይምርጋእ ኣስታት 3 ሚልዮን ቆልዑ ካብ ትምህርቲ ክርሕቁ ከም ተገደዱ ጸብጻባት ይጠቕሱ ኢራን ኣብ መፋርቕ 2020 ሓዳስ ሳተላይት ናብ ተፈር ክትውንጭፍ ትዳሎ ከም ዘላ ሓቢራ እዛ ብውሽጣዊ ዓቕሚ ዝማዕበለት ዛፋር 2 ዝተሰምየት ናይ ምክትታል ሳተላይት ኣብ ዝመጽእ ወርሒ ግንቦት ወይ እውን ሰነ ክትውንጨፍ ከም እትኽእል እዩ መንግስቲ ኢራን ትማል 12 ለካቲት ኣፍሊጡ ዝሓለፈ ሰሙን ዝተወንጨፈት ዛፋር 1 ዝተሰምየት ሳተላይት ኢራን ብሰንኪ ትሑት ፍጥነት ናብቲ ዝተመደበላ ርሕቀት ክትበጽሕ ከም ዘይከኣለት እዛ ካልኣይቲ ሳተላይት ተመሓይሻ ከም እትለኣኽ ሰብ መዝቲ ሃገር ገሊፆም ኣለዉ ዛፋር 1 ዕላማ እኳ እንተዘይወቕዐት ዝተመደበላ ርሕቀት ንክትበጽሕ ትሕቲ 12 ካልእ ጥራይ ተሪፍዋ ምንባሩ በዚ ድማ 95 ሚእታዊት ካብ ጉዕዞኣ ዕውት ከም ዝነበረዮም እቶም ሰብ መዚ ዝሕብሩ እዚ ከምዚ ኢሉ እንከሎስ እስራኤል ኣብ ምስንኻል ናይ ተቐዳሚት ሳተላይት ኢድ ከም ዝነበራ ዘገዋውሑ ዘሎ ሓበሬታ ሓቅነት ከም ዘይብሉ ሚኒስትሪ መራኸቢታትን ሓበሬታን ኢራን ገሊጹ እዚ ሓዳስ ሳተላይት ኣብ መጽናዕቲ ምንቅጥቃጥ ምድሪ ምክልኻል ባህርያዊ ሓደጋታት ከምኡውን ኣብ ምዕባል ጽላት ሕርሻ ዝውዕል ሓበሬታ ንምእካብ ዝዓለመት ምዃና ተፈሊጡሎም ኢራን ክሳብ ወርሒ መጋቢት 2020 5 ተወሰኽቲ ሳተላይታት ክትውንጭፍ መደብ ከም ዘለዋ እትሕብር ህንድን ኢራንን ኣብ መንጎን ኣብ ዘካይዶ ንግዳዊ ንጥፈታት ናይ ገዛእ ርእሰን ባጤራ ክጥቀማ ተሰማሚዐን እዚ ተጠቃምነት ዶላር ኣሜሪካ ዘወግድ ንግዳዊ ስምዕ ብሰንኪ እገዳታት ኣሜሪካ ኣብ ልዕሊ ኢራን ንዘሎ ቁጠባዊ ጸቕጢ ብኸፊል ዘፋኹስ ምዃኑ ይግለጽ በዝተበጽሒ ዘሎ ስምዕ መሰረት ህንዲ ንመጠን ናይቲ ናብ ኢራን ክትልእኾ ዝጸንሐት ሰደድ ቀጠፍ ሻሂ ከተዛይዶ እያ ሚኒስተር ጉዳያት ወፃኢ ኢራን ማሕሙድ ጃቫድ ዛሪፊ ኣብ መንጎ ክልቲአን ሃገራት ንዘሎ ንግዳዊ ንጥፈታት ብምጓስ ሃገሩን ንምዕባሉ ከም እትጽዕር ሓቢሩሎም ህንዲ ካብ ኢራን ነዳዲ ካብ ዘእተዋ ሃገራት ብደረጃ ዓለም ኣብ ካልኣይ ተርታ ተሰሪዓ ምጽንሓ ይፍለጥ ይኹን እምበር ምምሕዳር ፕሬዚደንት ትራምፕ ካብ ኢራን ነዳዲ ንዘእተዋ ሃገራት ገይርዎ ዝጸንሐ ሕድገታት ድሕሪ ምስራዙ ጠቕሊላ ከም ዘቋረጸቶ ጸብጻባት ይሕብሩ ነዚ ዕለት ዝተዳለወ ዜና መሰናዶ ኣብ ዝተዛዚሙሎ ዝቕጽል ፈነ ኤርቲቪ ክትከታተሉ ዕድም ብሩኽ ምሸት سلام كم يصيركم كبرات عزبت عطاو زينا سبورت انه زينا زغرب لكم ميكال حدكم
ማእከል መሰልጠኒ ስፖርት መረብ ሰቲት ንተወዳደርቱ ዘመናዊ ናውቲ ስፖርት ዓዲሉ ኣብ ከተማ ምጽዋዕ ክለብ ምሕንባስ ብምቋም ተካተ ተወዳደርቲ ምሕንባስ ኣብ ምፍራይ ትርከብ ማእከል መሰልጠኒ ስፖርት መረብ ሰቲት ከም መቐጸልታ ናይቲ ኣብ ዓውድታት አትሌቲክስን ኩዕሶ እግርን ተካይዶ ዘላ ተካተ ስፖርታዊ ናይ ምፍራይን ምትብባዕን ስራሕ ብምኽንያት ውድድር ምሕንባስ ዝኽሪ 30 ዓመት ስርሒት ፈንቅልና ኣብነታን ተወዳደርታ ዘመናዊ ናውቲ ምሕንባስ ብቐዳም 8 ለካቲት 2019 ዓዲላ ኣብቲ ኣብ ሆቴል ዳህላክ ምጽዋዕ ዝተኻይደን ሓለፍቲ ሃገራዊ ፌደሬሽን ምሕንባስ ኤርትራ ዝተረኽቡሉ ኣጋጣሚ ወናንና ቦምበር ማእከል መሰልጠኒ ስፖርት መረብ ሰቲት ኣቶ ተወልደ ብርሃን ተስፋ ጋብራ ኣብ ዘስምዑ ቃል እታ ማእከል ተወዳደርቲ ኪኖ ሃገራዊ ውድድራት ኣብ ሃገራዊ ውድድራት ተሳቲፎም ስሞምን ስም ሃገሮም ዘፀውዕሉ ባይታ ንምትታሕ ትሰርሕ ምህላዋ ብምግላጽ ኣብ ቀጻሊ እውን ደገፍን ምትባዕን እቲ ማእከል ከም ዘይፍለዮም ሓቢሩ ኣብታ ኣጋጣሚ ዝተረኸበ ኮሚሽነር ባህልን ስፖርትን ኤርትራ ኣምባሳደር ዘምረ ተኽለ ንተወዳደርቲ ዝተዳለወ ናውቲ ድሕሪ ምዕዳሉ ኣብ ዘስምዑ ናይ መተባብዒ ሓፂር ቃል እቲ ዝተበርከተሎም ሓገዝ ኣብ ቀጻሊ ንጥፈታቶም ዝበለጸ ውፅኢት ከመዝግቡ ዝደርኽ ምዃኑ ሓቢሩ ኣምባሳደር ዘመደ ወሲኹ እቶም ተወዳደርቲ በቲ ዓውዲ ስፖርት ናብ ዝለዓለ ደረጃ ክበጽሑ ናይ ስልጠናን ዕድላትን ዝረኽብሉ ባይታ ክጣጣሕ ደገፍ ዝምልከቶም ኣካላት ስፖርት ከም ዘይፍለ ብምጥቃስ ኣካየዲ እቲ ማእከል ስፖርት ኣቶ ተወልደ መሳርሕቱን ንዘካይዶ ዘሎ ጻዕሪ ምስጋኑ ኣቕሪቡ ተወዳደርቲ ብጊዜኦም እቲ ካብ ዝሓለፈ ቀረባ ዓመታት ንጥፈታቱ ኣብ ምዕባይ ዝርከብ ዓውዲ ኣብ ቀጻሊ ስሩዕ ናይ ውድድር መደባት ብምሕንጻጽ ተወዳዳርነቶም ዝዓቢሉ ኩነታት ክፍጠር ኣዘኻኺሩ ኣብታ ኣጋጣሚ እቲ መሰልጠኒ ማእከል ዝሓለፈ ዓመት ሞሮኮ ኣብ ዝተዳለወ ውድድራት ምሕንባስ መላእ ኣፍሪቃ 2017 ዝተሳተፉ ኣባላቱ ነጅም ቤነን ሰሎሞን ኢዮብን ንነፍሲ ወከፎም ናይ 2000 ናቕፋ መተባብዒ ኣበርኪቱ ኣብ ናይ ሎም ዓመት ግጥማት ፕሪምየር ሊግ ዓዲ እንግሊዝ ድሕሪ ነዊሕ ዓመታት ልሙድ ብዘይኮነ መንገዲ ምስ ተንዳሕሮ እቲ ሰለስተ ጋንታታት ተሰሪዓ ውድድራት ተሰላስል ዘላ ለንደናዊት ክለብ ዌስትሃም ኣብ ዝመጽእ ዘሎ ክራማት ነቲ ሓደ ካብቶም ወሰንትን ዝበለጹ ተጻወትታ ዝኾነ ዴክላን ራይስ ክትከስሮ ከም ትኽእል ብሰፊሑ ይግለጽ ኣሎ ናይዚ ቀንዲ ምኽንያት ከዓ እታ ክለብ በዚ ሕጂ ተሪኦ ዘላ ኣታውን ወጻእን ዝኾነ ትሑት ብቕዓት ናብ ሻምፒዮንሺፕ ክትወርድ ተኽእሎ ከም ዘሎ ምዃኑ እዩ እታ ብዝሓለፈ ክራማታት ሒዛ ሽማ ምዚ መንእሰይ ተጻዋታይ ተታሒዙ ብተደጋጋሚ ክለዓል ዝወርሐ ማንቸስተር ዩናይትድ ነዚ ተጻዋታይ ካፕተን ኩንኖ ይኽእል እየን ተባሂለን ዝሕመያ ጋንታታት ብቐዳምነት ትስራዕ ከም ድሌት ኣሰልጣኒ ክለብ ማንቸስተር ዩናይትድ ሶልሻየር እንተዳ ኮይኑ ንራይስን ኣብታ ክለብ ኣምፅኡ ኣብ ጎኒ ብሩኖ ፈርናንደስ ከጻውቶ ክቱር ድሌት ከም ዘለዎ ኣብ ዝግለጸሉ ዘሎ ግዜ እዩ ነዚ ኣብዚ ሕጂ እዋን ኣቓልቦ ዓበይቲ ማዕከናት ዜና ስሒቡ ዝርከብ ጉዳይ ራይስ ኣመልኪቱ ድማ ኣሰልጣኒ ዴቪድ ሞየስ ኣብ መጻኢ እታ ክለብ ነዚ መንእሰይ ተጻዋታይ ክትከስሮ ተኽእሎታት ከም ዘሎ ባዕሉ ተኣሚኑሎም ቀፂሉ ድማ ሞየስ ከም ድሌት ናቱ እንተዳ ኮይኑ ዴክላን ራይስ መሊሱ እናበለጸን እናተኾልዕን ዝመጽእ ዘሎ ውልዶ ተጻዋታይ ከም ምዃኑ መጠን ኣብታ ክለብ ንነዊሕ ዓመታት ክቕጽል ከም ዝደልዮን እንተደኣ ዘይከውን ኮይኑ ግን ንዑ ዝትክ ተጻዋታይ ምስ ረኸበ ናብ ዝደልዮ ክለብ ክለቆ ከም ዝኽእል ገሊጹሎም ናይዚ መንእሰይ ተጻዋታይ መስርሕ ምስጋር ድማ ምስ ቅድሚ ሕጂ ኣብ ጊዜኡ ብኽብር ዝበለ ዋጋ ካብ ኤቨርተን ኣብ ማንቸስተር ዩናይትድ ዝተሰጋገረ እንግሊዛዊ ተጻዋታይ ዋይን ሮኒ ተመሳሳልነት ከይሃለዎ ኣይክተርፍን ይክብሉ እዮም ብዙሓት ወገናት ርእቶም ዝህቡ ዘለዉ ዳይሬክተር ክለብ ባርሴሎና ፈረንሳዊ ኤሪክ አቢዳል ባዕሉ ዘንቀሎ ዘይምስማዕ ምስ ገለገለ ተጻዋቲ ባርሴሎና ብቐንዱ ድማ ምስ ኣርጀንቲናዊ ሓለቓታ ክለብ ሊዮነል መሲ ኣብ ሓያል ዝኾነ ህልኽ ተጸሚዱ ይርከብ በዚ ኻሚስ ነታ ዝዕቤቶ ክለብ ገዲፉ ናብታ ብናይ ቀደም ኣሰልጣኒ ዝኾነት ፔፕ ጋርዲዮላ ትስልጥን ዘላ ማንቸስተር ሲቲ ክጽምበር ይሕልና ኣሎ ተባሂሉ ዝናፈስ ዘሎ ወሬ ጋርዲዮላ ምላሽ ይብሉ ኣሎ ጋርዲዮላ ምስ ዌስትሃም ከካይዶ ተመዲቡ ዝነበረ ግጥም ዝተወሰነ ግዜ ድሕሪ ምስጋሩ ድሒሩ ኣብ ዘካይዶ ጋዜጣዊ መግለጺ ሜሲ ናይ ባርሴሎና ተጻዋታይ ናይ ጸወታ ህይወቱ ኸ ኣብታ ክለብ ክዛዝም ይምነቱ ክብል ምስ ጋንቱ ማን ሲቲ ዝኾነ ዓይነት ርክብ ከም ዘይብሉ ተዛሪቡሎም ጠንቂ ምስ ሰዓብ አቢዳል ሜስን ከምቲ ክትከታተሎ ዝቐንኹም አቢዳል ድኽመ ዝበዝሑ ተጻዋቲ ባርሴሎና ናሰልጣን ቫልቨርደ ካብ ሰርሑ ከም ዝባረር ገይሩዎ ክብል ኣብ ማዕከናት ዜና ድሕሪ ምዝራቡ ሜሲ ኸ ኣብ ኢንስታግራም ኣብ ዝጸሓፎ ጽሑፍ ብቕንዕና ከምዚ ዓይነት ነገራት ኣይበረሃንን እዩ ብቐዳምነት ኩላትኩም ኣብ ምሕደራ ክለብ ባርሳ ትነጥፉ ኣካየድቲ ሓላፍነት ናይ ዝተፈጢሩ ዘሎ ጉዳይ ክስከሙ ዘለኩም ንስኻትኩም ኢኹም ከም ተጻወቲ መጠን ኣብ ሜዳ ሕማቅ ክንጻወት ከለና ቄር ዝብሎ ተጻወታ የለን እንተኾነ ብቕዓትና ከነመሓይሽ ካብ ዘለናን ላዕላ ዚና ንጽዕር ንሰርሕን ኢና ኣብ መወዳእታኻ ካብ ኩልና ተጻወቲ ባልማማ ተጸልምና ስም ጠቒስካ ነቲ ሰብ ክትፈሊ መሓሸ ክብል መሊሱሉሎም ናይ ወትሩ ዝበለጸ መዝጋቢ ሾቶ ፕሪምየር ሊግ እንግሊዝ ዝኾነ ኣለን ሸረር ማንቸስተር ዩናይትድ ንፈረንሳዊ ፖል ፖግባ ኣብ ዝመጽእ ክራማት ክሸጦ ከም ዘለዋ ሚዒዱ ከም ዝፍለጥ ፈረንሳዊ ከፋፋሊ ፖግባ ሎም ዓመት ብሰንኪ ዝወረዶ ማሴቲ ካብ ብርኪ ዝበለ ጸወታታት እታ ክለብ ከም ዝበኸረ ዝፍለጥ ኮይኑ ድሕሪ ቦክሲንግ ዴይ ማልያ ክለቡ ወዲኡ ክሳብ ሕጂ ኣብ ሜዳ ክረኣይ ካለን ዘሎ
ሸረራ መግለፂኡ ማን ዩናይትድ ነዚ ብልፃ ከፋፍልያ ክሳብ 150 ሚልዮን ፓውንድ ኣታዊ ክትረኽበሉ ከም ትኽእል ድሕሪ ምግላፅ ከም ዝመስለኒ ማን ዩናይትድ ዓወታት ከተስተማቕርያ ነዚ ብልፅ ተፃወታይ ኣምፂኣቶም ከም ድሊት ዛ ክለብ እንተዳ ኮይኑኻ ካብ ዘፈረመትሉ ዋናት ሒዛ ዳግመ ህንፀት ከተካይደ ዓወታት ከተስተማቕር ነይሩ ሕልማ ክብል ብተዘዋወረ ምምፃእ ፖግባ ናብ ዩናይትድ ዕዉት ከም ዘይነበረ ዝእንፍት መግለፂ ወሳቢሉ ፖግባ ኣብ ኦልድ ትራፎርድ ዘፅንሑ ውዕሊ ክዛዝም ትሕቲ 2 ዓመታት ተሪፎ ምህላው ዝፍለጥ ኮይኑ ስሙ ብተደጋጋሚ ምስ ስፓኛዊት ክለብ ሪያል ማድሪድን ኢጣልያዊት ክለብ ጁቬንቱስን ከም ዝለዓል ይፍለጥ እዩ ክብራት ተዓዘብቲ ዕለታዊ ዜና ስፖርት ኣብዚ ፍፀም ሰላም